ሰላም፣ ከመይ ኣምሲኹም ክቡራት ተኸታተልቲ? ኣርእስታቱ ብምቕዳም ዜና እንሆ። ሚኒስትሪ ፋይናንስን ሃገራዊ ልምዓትን ንመደበር መመንጨዊ ጸዓት ደቀምሓረ ዝውዕል ስምምዕ ምስ ባንክ ልምዓት ኣፍሪቃ ተፈራሪሙ። ሚኒስትሪ መሬት፣ ማይን ኣከባብን ኣብ ጽፉፍ ምሕደራ ጓሓፍ ዘተ ዋዕላ ኣካይዱ። ኤርትራውያን ነበርቲ ካናዳ፣ ኣውስትራልያ፣ ጀርመንን ኣሜሪካን ደማምን ሃገራዊ መዓልቲ ደቂ ኣንስትዮ ብድምቀት ጸንቢሎም። ኣብ ዞባ ጋሽ ባርካ 385 መንእሰያት ብዝተፈላለየ ሞያታት ሰልጢኖም። ስዑዲ ዓረብን ኢራንን ናይ ሚኒስትራት ጉዳያት ወጻኢ ርክብ ኣካይደን። ሰራዊት ኒጀር ብዘካየዶ ሰፊሕ ስርሒት 20 ኣባላት ሽበራዊ ጉጅለ ቦኮ ሓራም ከም ዝቐተለ ኣፍሊጡ። ኣሜሪካ ኣብ ልዕሊ ኩባንያታትን መራኽብን ኢራን ተወሳኺ እገዳ ከም ዝወሰነት ሓቢራ። ዝርዝሩ። ሚኒስትሪ ፋይናንስን ሃገራዊ ልምዓትን 30 ሜጋዋት ዘመንጩ መደበር ጸሓያዊ ጸዓት ኣብ ከተማ ደቀምሓረ ንምትካል ዝውዕል ናይ ኣስታት 50 ሚልዮን ዶላር ስምምዕ ሎሚ 23 መጋቢት ምስ ባንክ ልምዓት ኣፍሪቃ ተፈራሪሙ። ኣብቲ ኣብ ቤት ጽሕፈት ሚኒስትሪ ፋይናንስን ሃገራዊ ልምዓትን ዝተኻየደ ስነ ስርዓት፣ ሚኒስተር ፋይናንስን ሃገራዊ ልምዓትን ዶክተር ጊዮርጊስ ተኽለሚካኤልን ምኽትል ዋና ዳይሬክተር ባንክ ልምዓት ኣፍሪቃ ዶክተር ዓብዱል ካማራን እዮም ኣብቲ ናይ ስምምዕ ሰነድ ክታም ኣንቢሮም። ሚኒስተር ፋይናንስን ሃገራዊ ልምዓትን ዶክተር ጊዮርጊስ ተኽለሚካኤል ኣብቲ ኣጋጣሚ ኣብ ዝሃቦ ቃል፣ እዚ ንምጉልባት ቀረብ ጸዓት ዝተበጽሐ ስምምዕ ኣብዚ መንግስቲ ኤርትራ ልምዓታዊ ንጥፈታቱ ብዝሓየለ ከተግብር ነቒሉሉ ዘሎ እዋን ኣገዳሲ ምዃኑ ገሊጹ። ዶክተር ጊዮርጊስ ወሲኹ፣ መንግስቲ ኤርትራ በብመድረኹ ዝትግበር 360 ሜጋዋት ናይ ምውዳድ መደብ ሒዙ ይሰርሕ ከም ዘሎ ብምጥቃስ፣ እዚ ዝተፈረመ ስምምዕ ምስ ካልኦት ኣብ መስርሕ ትግባረ ዝርከቡ ንጥፈታት ተደሚሩ ኣብ ምቅላል ብድሆ ጸዓት እጃም ከም ዝህልዎን ልምዓታዊ ንጥፈታት ንቕድሚት ንምድፋእ ከም ዝሕግዝን ሓቢሩ። ምኽትል ዋና ዳይሬክተር ባንክ ልምዓት ኣፍሪቃ ዶክተር ዓብዱል ካማራ ብወገኑ፣ እዚ ኣብ መንጎ ባንክ ልምዓት ኣፍሪቃን መንግስቲ ኤርትራን ዝተኸተመ ስምምዕ ኣብ ዝምድና ክልቲኦም ወገናት ኣገዳሲ ስጉምቲ ምዃኑ ብምጥቃስ፣ መንግስቲ ኤርትራ ኣበጊስዎ ኣብ ዘሎ ዓበይቲ ልምዓታዊ መደባት ንምትሕብባር ንዘሎ ድልውነት ናይቲ ባንክ ኣረጋጊጹ። ምንጪ ጸዓት ደቀምሓረ ብቐጥታ ናብ ማእከላት መመንጨዊ ጸዓት ሓርጊጎ ዝጽንበር ኮይኑ፣ መንግስቲ ኤርትራ ምስ ዘካየዶም ዘሎ ካልኦት ንጥፈታት ምስፋሕ ጸዓት ተደማሚሩ፣ ኣብ ምቅላል ብድሆታት ጸዓት ኣገዳሲ ተራ ክህልዎ እዩ። ሚኒስትሪ መሬት፣ ማይን ኣከባብን ብደረጃ ዞባ ማእከል ዝወደቦ ኣብ ጽፉፍ ምሕደራ ጓሓፍ ዘተ ዋዕላ፣ ትማሊ 22 መጋቢት ኣብ ኣስመራ ኣዳራሽ ሃኮሰ ኣቃኒዑ። ኣብቲ ኣመሓዳሪ ዞባ ማእከል፣ ወከልቲ ሚኒስትሪታት፣ ኣመሓደርቲ ንኡስ ዞባታት፣ ኣባላት ባይቶ፣ ሃገራውያን ማሕበራትን ወከልቲ ህዝብን ዝተሳተፍዎ ዋዕላ፣ ሚኒስትር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ኣብ ዘስምዖ መኽፈቲ ቃል፣ ሰኣን ጽፉፍ ምሕደራ ጓሓፍ ኣብ ኣከባብን ጥዕና ሰብን ዘስዕብ ጉድኣት ቀሊል ከም ዘይኮነ ብምጥቃስ፣ ንምውጋዱ ወይ ንምንካዩ ንዘይከኣል ጓሓፍ ብዝተኻእለ መጠን ናብ ጸጋ ብምቕያር ዳግም ኣብ ጥቕሚ ከም ዝውዕል ምግባር ኣገዳሲ ምዃኑ ገሊጹ። ሃስያ ብከላን ጓሓፍን መምስ ኣጋጠመ ክትፍውሶ ምጉያይ ከም ዘየዋጽእ ዝጠቐሰ ሚኒስተር ተስፋይ፣ ኣቐዲምካ ጥቡቕ ምቁጽጻር ንምዝውታር ዘኽእል ስርዓት ምውዳድን ትካላት ምድልዳልን ከም ዘድሊ ብምሕባር፣ ናብ ሃገርና ብፍቓድ ዝኣትዉ ወይ ከይኣትዉ ዝኽልከሉ ሓደገኛ ኬሚካላትን ነገራትን ንምቁጽጻር ኣቐዲምካ ክልለዩን ኣብ ምእታዎም፣ ኣተዓቓቕብኦምን መዓላኦምን ክትትል ክግበርን ከም ዝግባእ፣ ናይ ቴክኖሎጂ ፍወሳ ዘድልዮም ሓደገኛ ጓሓፋት ምስ ዘጋጥሙ ድማ ናብ ወጻኢ ሰዲድካ ምውጋዶም ዘይስገር ኣማራጺ ከም ዝኾነ ኣስሚሩሉ። ኣብቲ ዋዕላ ምሕደራ ኢንዱስትርያዊ ጓሓፍ፣ ጓሓፍ መጓዓዝያን መራኸቢታትን፣ ጓሓፍ ዕደናን ጸዓትን፣ ሕክምናዊ ጓሓፍ፣ ሕርሻዊ ጓሓፍ፣ ጓሓፍ ትካላት ትምህርቲ፣ ጓሓፍ ህንጻዊ ስርሓት፣ ብድሆታትን ሳዕቤናትን ብከላ ማይ፣ ከምኡውን ህልው ምሕደራ ጓሓፍ ኣስመራን ሓድሽ ዝወጸ መምርሒ ምሕደራ ጓሓፍን ኣብ ዝብሉ ዛዕባታት ሰፊሕ መግለጺ ቀሪቡ። እቲ ብስእሊ ዝተሰነየ መጽናዕታዊ ወረቓቕቲ፣ ትካላት ዝጉሕፍኦ ደረቕን ፈሳስን ጓሓፍ ኣብ ምውጋዱ ዘጋጥምን ብድሆታት፣ ማይን መሬትን ኣከባብን ብምብካል ኣብ ጥዕና ሰባት ዘስዕብ ጉድኣትን ካልእን ዘብርህ፣ ከምኡውን ነቲ ጓሓፍ መስሪሕካ ኣብ ረብሓ ዝውዕለሉ ኣገባባት ንመጻኢ ተታሒዙ መደብ የጠቓልል። ኣብ ወርሒ ጥሪ 2023 ዝወጸ ሓድሽ መምርሒ ምሕደራ ጓሓፍ፣ ምሕደራ ጓሓፍ ሓላፍነት ክፍሊ ኣከባብን ምምሕዳራትን ጉቡኣት ምውጋድ ጓሓፍ፣ ኣወጋግራ ጓሓፍ፣ ጥሕሰት መምርሕን መቕጻዕትን ካልእን ብዝርዝር ዘሰፈረ እዩ። ተሳተፍቲ ዋዕላ፣ መብዛሕትአን ትካላት ኣብ ኣተሓሕዛ ከሚካላት ዘለወን ኣፍልጦ ድሩት ምዃኑን ንኢንዱስትርያዊ ጓሓፍ ዝተወሰነ ቦታ ከም ዘይብለን ጠቒሶም፣ መእከቢ ጓሓፍ ብብዝሒ ክዋደድ፣ ንቕሓት ህዝቢ ክብ ንምባል ቀጻሊ ጎስጓሳት ክካየድ፣ ኣብ ኣተሓሕዛ ጸረ ባልዕ መድሃኒት ጥንቃቐ ክግበር፣ ነዊሕ ዓመት ዝገበረ ዝተኸዘነ ከሚካላት ኣቓልቦ ክወሃቦ፣ ፈቐዶ ጎደናታት ዝሽየጥ ዘሎ ፌስታል ምቁጽጻር ክግበረሉ፣ ከምኡውን ኣብ ምሕደራ ጓሓፍ ውሁድ ስራሕ ክትግበር ዝብሉ ርእይቶታት ኣቕሪቦም። ኣብተን ካልኦት ዞባታት እውን ምስ ባሕሪ ዝተተሓሓዘ፣ ከምኡውን ኣብ ምብራስ ኣግራብ፣ ምትካይ መሬት፣ ምብራስ ህይወታዊ ብዙሕነትን ምስ ጓሓፍ ዝተተሓሓዘን ዋዕላታት ክካየድ መደብ ከም ዘሎ ካብ ሚኒስትሪ መሬት፣ ማይን ኣከባብን ዝተረኽበ ሓበሬታ የነጽር። ኤርትራውያን ነበርቲ ካናዳ፣ ኣውስትራልያ፣ ጀርመን፣ ኣሜሪካን ደማምን ኤርትራዊት መኪታ ተድምዕ ብራጻ ተልምዕ ብዝብል ቴማ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብድምቀት ጸንቢሎም። ኤርትራውያን ነበርቲ ከተማታት ሲድኒ፣ ፐርዝን ብሪዝቤንን ኣውስትራልያ ኣብ ዘካየድዎ ጽምብል፣ ኣደ መንበር ሃማደኤ ንኡስ ጨንፈር ከተማ ሲድኒ ወይዘሮ ናርዶስ ሃብተን፣ ኣደ መንበር ሃማደኤ ንኡስ ጨንፈር ከተማ ፐርዝ ወይዘሮ ትብለጽ ፍስሃየን፣ ናይ ሎሚ ዓመት ቴማ 8 መጋቢት ንሕሉፍ ቃልስን ዝተኸፍለ መስዋእትን ዝገልጽን ንብሩህ መጻኢ ዝእምትን ምዃኑ ብምጥቃስ፣ ድልውነት ኣባላት ንዝበረኸ መኸተን ኣበርክቶን ኣረጋጊጸን። ብዘይካዚ፣ ኣቦ መንበራት ማሕበረ ኮማትን ኣወሃሃዲት ኮሚተ በዓላትን ናይ ደገፍ ቃል ኣስሚዖም። ኤርትራውያን ነበርቲ ከተማታት ቶሮንቶ፣ ሞንትሪያል፣ ኦታዋን ሃሚልተንን ካናዳ ኣብ ዘካየድዎ ተመሳሳሊ ጽንብል፣ ካብ ቤት ጽሕፈት ጠቕላሊ ቆንስል ወይዘሮ ኣማርሽ መብራህቱ ኣብ ዘስምዐቶ ቃል፣ ኤርትራዊት ጓል ኣንስተይቲ ኣብ ምምጻእ ናጽነትን ምውሓስ ልኡላውነትን ንዝተጻወተቶ መሪሕ ተራ ብምግላጽ፣ እዚ ታሪኽ እዚ እናተኾልዐን እናተወራረሰን ንኽቕጽል፣ መንእሰያት ደቂ ኣንስትዮ ተረአን ከዕዝዛ ተላብያ። ኣብቲ ጽምብል ዓወታት ኤርትራዊት ጓል ኣንስተይቲ ኣብ ዝተፈላለየ ጽላታት፣ ኣገዳስነት ምሕያል ጓል ኣንስተይቲ፣ ከምኡውን መሰልን ማዕርነትን ጓል ኣንስተይቲ ብዓለም ደረጃ ምርግጋጽ ኣብ ዝብሉ ዛዕባታት ምይይጥ ተኻይዱ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ከተማታት ጊሰን፣ ሃምቡርግ፣ ከለን፣ ካርልስሩሀን፣ ቦልድሽቱት፣ ሉራኽን ጀርመን ኣብ ዘካየድዎ ንቅያን ጅግንነትን ኤርትራዊት ጓል ኣንስተይቲ ዘንጸባርቕ ትሕዝቶ ዝሓቖፈ ድሙቕ ጽምብል፣ ደቂ ኣንስትዮ ንዝፈጸምኦ ጅግንነት ብዓጸፋ ስራሕ ከም ዝድርዕዎ ኣብሪሆም። ኣብ ሕቡራት መንግስታት ኣሜሪካ ድማ ኣባላት ሃማደኤ ኣብ ከተማታት ሴንት ፖል፣ ሚኒሶታ፣ ቺካጎ፣ ሲንሲናቲ፣ ሴንት ሉዊስ፣ ኮሎምበስ፣ ሱ ፎልስ፣ ዲሞይን፣ ኣይዋ፣ ኢንዲያናፖሊስ፣ ሉዊስቪል፣ ኬንታኪ፣ ካንሳስ ሲቲ፣ ግራንድ ራፒድስ፣ ሚሽጋን ከም ወትሩ ኣብ ጎኒ ህዝበን ደው ብምባል ኣበርክቶአን ከም ዘሐይላ ኣረጋጊጸን። እቲ ጽንብላት ብዝተፈላለየ ስነ ጥበባውን ባህላውን መሰናድኦታት ደሚቑ ምንባሩ ከካብ ቦትኡ ዝበጽሓና ጸብጻባት ኣነጺሩ። ብዘይካዚ፣ ኤርትራውያን ነበርቲ ደማምን ከባቢኣን ስዑድ ዓረብ ኣብ ዘካየድዎ ጽንብል፣ 8 መጋቢት ኩሉ መዳያዊ ቃልስን ኣበርክቶን ደቂ ኣንስትዮ ዝኾልዓላን ሓድሽ ቃልሲን ሓድሽ ምዕራፍ ዝጅምራላን ዕለት ምዃና ተገሊጹ። ኣቦ ወንበር ማሕበረ ኮም ደማምን ከባቢኣን ኣቶ ገብረመስቀል ኪዳነ ኣብ ዘስምዖ ቃል፣ ቅያ ኤርትራዊት ጓል ኣንስተይቲ ናብ መጻኢ ወለዶታት ንኽሰጋገርን ንኽውረስን ሓያል ጻዕርን ተሳታፍነትን ናይ ኩሉ ዜጋ ከም ዘድሊ ኣገንዚቡ። ኣብ ዞባ ጋሽ ባርካ ንኡስ ዞባታት ሰልዓ፣ ሎጎ ዓንሰባን መጎሎን ብሞያ ዝሰልጠኑ 385 መንእሰያት ተመሪቖም። ብመሰረት ዝበጽሓና ሓበሬታ፣ ኣብ ንኡስ ዞባታት ሎጎ ዓንሰባን መጎሎን 68 ደቂ ኣንስትዮ ብሞያ ጽባቐ ጸጉሪ ርእሲ፣ ኣብ ንኡስ ዞባ መጎሎ 67 መንእሰያት ብፊተውራርን ሕመረትን፣ ኣብ ንኡስ ዞባ ሰልዓ 89 መንእሰያት ብሞያ ቀዳማይ ረድኤት፣ 161 መንእሰያትን ሰራሕተኛታት መንግስትን ድማ ብሞያ ምሕደራን መሪሕነትን እዮም ሰልጢኖም። ኣብቲ ስነ ስርዓት ኣቦ ወንበር ሃማመተኤ ኣቶ ሳልሕ ኣሕመዲንን ሓላፊ ውዳበን ፖለቲካን ሃማመተኤ ዞባ ጋሽ ባርካ ኣቶ ማርቆስ ግርማጽዮንን ኣብ ዘስምዕዎ ቃል፣ እቲ ስልጠናታት መርኣያ ናይቲ ውዳበ መንእሰያት ኣብ ርሑቕ ከባቢታት ንምሕያል ዝካየድ ዘሎ ጻዕሪ ምዃኑ ጠቒሶም፣ ውጽኢት ዝወሃቡ ሞያዊ ስልጠናታት ክልካዕን ንሰልጠንቲ ናይ ስራሕ ባይታ ክጣጣሕን ኣተሓሳሲቦም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ዲፕሎማስያዊ ዝምድነአን ንምምሕያሽ ኣብ ዝሓለፈ ቀረባ መዓልታት ዝተሰማምዓ ስዑዲ ዓረብን ኢራንን ትማሊ 22 መጋቢት ናይ ሚኒስተራት ጉዳያት ወጻኢ ርክብ ኣካይደን። እቲ ናይ ቴሌፎን ርክብ ብቐንዱ ትግባረ ናይቲ ዝተበጽሐ ስምምዕ ንምቅልጣፍ ምዃኑ እዩ ዝግለጽ ዘሎ። ሚኒስተራት ጉዳያት ወጻኢ ስዑድያን ኢራንን ኣብ ዝመጽእ ቀረባ ግዜ ቀጥታዊ ርክብ ከካይዱ እውን ተረዳዲኦም ኣለዉ። ክልቲኤን ሃገራት ንዝምድነአን ንምምሕያሽ ድሕሪ ምስምማዐን፣ ፕረዚደንት ኢራን ኢብራሂም ራኢሲ ናብ ስዑድያ ክበጽሕ ወግዓዊ ዕድመ ከም እተገብረሉ ይግለጽ። ዲፕሎማስያዊ ዝምድና ስዑዲ ዓረብን ኢራንን ካብ 2016 ተበቲኹ ምጽንሑ ጸብጻባት ይጠቕሱ። ሰራዊት ኒጀር ኣብ ዝሓለፈ ሳልስቲ ብዘካየዶ ሰፊሕ ስርሒት ብውሕዱ 20 ኣባላት ሽበራዊ ጉጅለ ቦኮ ሓራም ከም ዝቐተለ ኣፍሊጡ። በቲ ምስ ናይጀርያ ኣብ ዘዳውብ ከባቢታት ዝተኻየደ ስርሒታት 83 ኣባላት ናይቲ ሽበራዊ ጉጅለ ከም እተማረኹን ከቢድ ንዋታዊ ዕንወት ከም ዝወረደን ኣዘዝቲ ሰራዊት ኒጀር ሓቢሮም። እቲ ስርሒት ኣብ ዝተመርጸ ግዜን ቦታን ክቕጽል ምዃኑ እቶም ኣዘዝቲ ብተወሳኺ ገሊጾም። ናይጀርያ፣ ኒጀር፣ ጫድን ካሜሩንን ብዘይካቲ በብወገነን ዘካይድኦ ስርሒታት ካብ 2015 ሓባራዊ ሓይሊ ብምቋም ኣንጻር ሽበራ ዝቐንዐ ወተሃደራዊ ንጥፈታት ከካይዳ ምጽንሐን ይግለጽ። ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ተርእዮታት ሽበራ ብውህደት ኣባል ሃገራት ክምከት ከም ዝኽእል ክግለጽ ጸኒሑ እዩ። ነቲ ተርእዮ ንምግታእ ብዝብል ምኽንያት ኣብቲ ዞባ ዝካየድ ዘሎ ግዳማዊ ወተሃደራዊ ምትእትታው ዛጊት ዝጥቀስ ኣበርክቶ ከም ዘይገበረ ናይ ቀረባ ተዓዘብቲ የረድኡ። ኣሜሪካ ኣብ ልዕሊ ኩባንያታትን መራኽብን ኢራን ተወሳኺ እገዳ ከም ዝወሰነት ሎሚ 23 መጋቢት ኣፍሊጣ። መንግስቲ ኣሜሪካ ምስ ኒውክለሳዊ መደባት ምትእስሳር ከም ዝጸንሐን ንዝኸሰሰን ኣርባዕተ ኩባንያታትን ሰለስተ ውልቀ ሰባትን ኢራን ከም ዝኣገደ እዩ ሓቢሩ ዘሎ። ነዚ ሓድሽ ስጉምቲ ዝኾነነ መንግስቲ ኢራን ተመጣጣኒ ዝበሎ መልሰ ግብሪ ከም ዝህበሉ ኣፍሊጡ ኣሎ። እገዳታት ኣሜሪካ መቐጸልታ ናይቲ ኣብ ልዕሊ ሃገሩ ቁጠባውን ፖለቲካውን ጸቕጢ ንምፍጣር ብሃገራት ምዕራብ ክካየድ ዝጸንሐ ዘመተ ምዃኑ መንግስቲ ኢራን ገሊጹ ኣሎ። ኣብ ልዕሊ ኢራን ዝግበር ተጻብኦታት ሃገራት ምዕራብ ከም ዘይተዓወተ ፕረዚደንት ራኢሲ ኣብ ዝሓለፈ ቀረባ ግዜ ምሕባሩ ይዝከር። ኣብ ልዕሊ ሃገራት ዝብየን ዘይሕጋዊ በይናዊ እገዳታት ጠንቂ ፖለቲካውን ቁጠባውን ቅልውላዋት ክኸውን ምጽንሑ ጸብጻባት የረድኡ። ዜና ንምዝዛም ኣርእስታቱ። ሚኒስትሪ ፋይናንስን ሃገራዊ ልምዓትን ንመደበር መመንጨዊ ጸዓት ደቀምሓረ ዝውዕል ስምምዕ ምስ ባንክ ልምዓት ኣፍሪቃ ተፈራሪሙ። ሚኒስትሪ መሬት ማይን ኣከባብን ኣብ ጽፉፍ ምሕደራ ጓሓፍ ዘተ ዋዕላ ኣካይዱ። ኤርትራውያን ነበርቲ ካናዳ፣ ኣውስትራልያ፣ ጀርመንን ኣሜሪካን ደማምን ኣህጉራዊ መዓልቲ ደቂ ኣንስትዮ ብድምቀት ጸንቢሎም። ኣብ ዞባ ጋሽ ባርካ 385 መንእሰያት ብዝተፈላለዩ ሞያታት ሰልጢኖም። ስዑዲ ዓረብን ኢራንን ናይ ሚኒስትርታት ጉዳያት ወጻኢ ርክብ ኣካይደን። ሰራዊት ኒጀር ብዘካየዶ ሰፊሕ ስርሒት 20 ኣባላት ሽበራዊ ጉጅለ ቦኮ ሓራም ከም ዝቐተለ ኣፍሊጡ። ኣሜሪካ ኣብ ልዕሊ ኩባንያታትን መራኽብን ኢራን ተወሳኺ እገዳ ከም ዝወሰነት ሓቢራ። ዜና ተፈጺሙ።